بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، أيها الإخوة الكرام، فالسلام عليكم ورحمة الله وبركاته. ክቡራት ኣሓትን ኣሕዋትን፣ ኣቐዲምና እንኳዕ ደሓን መጻኹም ነዚ ነገር እዚ ክትሰምዕዎ ክትርእይዎ ንብል ኣለና። ካልኣይ ድማ ሓደ ሰብ መን ፈጢርዎ እንድሕር ኢልና፣ ኩላህና ንፈልጦ መልሲ ኣላሁ ጀለ ጀላሉሁ ተዓላ እዩ። ክፈጥሮ ከሎ ከኣ ስቕ ኢሉ ይገደፎን መምርሒ ገይርሉ። እንታይ ከም ድገብር ከኣ ነጊርዎ። ከመይ ገይሩ ክኸስብ ይኽእል ኣብዛ ዓለም ነጊርዎ፣ ከመይ ገይሩ ከም ድኸስር ከኣ ነጊርዎ። ምኽንያቱ እሱ ስለ ዝፈጠረና፣ ንኹሉ ነገር ፈጢሩ፣ ንእንስሳ ይኹን ንዓለም ፈጢሩ ረቢ መምርሒኡ ከኣ ንኹሉ ሂብዎ ማለት እዩ። ስለዚ ንሕና ሕጂ ንብል ኣላሁ ተዓላ ኣብ ቁርኣን ሱራ ዘኪሩ፣ ንሳ ከኣ እንታ والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر። ረቢ ይብል ኣሎ እዛ ሱራ እዚኣ ክዝክራ ከሎ፣ ኣነ ይምሕል ኣሎ ረቢ ብግዜ፣ በዚ እዋን፣ በዚ ዘመን ዝፈጠሮ። ኩሉ ሰብ ወዲ ሰብ ኣብ ኸሳራ እዩ። ኩሉ ሰብ ወዲ ሰብ ኣብ ኸሳራ እዩ። በጀካ ኣርባዕተ ነገር ዘማልአ ካብ ኸሳራ ክወጽእ እዩ። والعصر إن الإنسان لفي خسر። ኩሉ ህዝቢ ኣብ ኸሳራ እዩ ዘሎ። إلا الذين آمنوا። ቀዳማይ ነገር እምነት ዘለዎ፣ በላሁ ጀለ ጀላሉሁ ዝኣመነ፣ ብእኡ ፈጣሪኡ ከም ምዃኑ ኣሚኑ፣ ንዕኡ ተገዚኡ፣ በቲ ዝበሎ መገዲ ተሓቢሩ ኸይዱ። እትረፍ ዶ ወዲ ሰብሲ እንስሳ ዝፈጠሮ ከማን ረቢ ንገዛእ ርእሶም በቲ ረቢ ዝመርሖም፣ በቲ ረቢ ዝሃቦም ብኡ ገይሮም ይኸዱ ኣለዉ። ስለዚ ወዲ ሰብ በቲ ዝመርሖ ገዲፉ ድሕሪ ሕቑኡ ደርብዩ ክንቀሳቐስ የብሉን። إلا الذين آمنوا፣ እምነት ክህልዎ ኣለዎ ቀዲሙ። وعملوا الصالحات፣ እምነት ንበይኑ እኹል ኣይኮነን። እምነት ከኣ ብቓል ጥራሕ ኣይኮነን፣ ኣብ ግብሪ ክረአ ኣለዎ። إلا الذين آمنوا وعملوا الصالحات፣ ድሕሪኡ ድሕሪ እምነት ኣብ ስራሕ፣ ኣብ ጽቡቕ፣ ኣብ ግብሪ፣ በቲ ዝኣመኖ ኣብ ግብሪ እንድሕር ደኣ ርእይዎ፣ እዚ እዩ ዝጠቅም ማለት እዩ። እቲ ስራሕ ከኣ ስቕ ኢልካ ስራሕ ኣይኮነን፣ ሳልሕ ስራሕ ክኸውን ኣለዎ፣ ጥዑይ ስራሕ፣ መገዲ ረቢ ዝፈትዎ ስራሕ፣ ረሱል ሰለላሁ ዐለይሂ ወሰለም ዝኣዘዞ ወይ ዝሃበና ስራሕ ክኸውን ኣለዎ። إلا الذين آمنوا وعملوا الصالحات وتواصوا بالحق። ዳሕራይ ድማ ሓደ ሰብ ኣሚኑ ኣብ ውሽጢ ነብሱ፣ ድሕሪኡ ድማ መሊሱ ስራሕ ፈጺሙ፣ እዚ ኸኣ እኹል ኣይኮነን። እንታይ ንህዝቢ ናቱ ክሕብር ኣለዎ። ስራሕ ዝሰርሖ ዘሎ፣ እቲ እምነት ረኺብዎ ዘሎ፣ ንዕኡ ክሕብር ኣለዎ። وتواصوا بالحق፣ ንዓ ዝሓወይ ንስገድ፣ ንዓ ዝሓወይ ንጹም፣ ዝሓወይ ካብዚ ሕማቕ ስራሕ እዚ ጠጠው በል እንዳበለ ንኹሉ ክሕብር ኣለዎ። وتواصوا بالحق وتواصوا بالصبر። ሓደ ሰብ ኣሚኑ፣ ዳሕራይ ከኣኒ ስራሕ ሰሪሑ፣ እሞ ዳዕዋ ገይሩ ናብቲ ዝኣመነሉ፣ ናብቲ ዝሰርሖ ድማ፣ እዚ ነገር እዚ ኸኣ ስቕ ኢሉ ኣይኮነን ክሓልፍ፣ ስቓይ ክመጽእ እዩ፣ መቕጻዕቲ ክመጽእ እዩ፣ መውቃዕቲ ክመጽእ እዩ፣ ማእሰርቲ ክመጽእ እዩ። ሰብ ኣይገድፈካን እዩ። ኣብዚ ነገር እዚ ድጓንፈካ ድማ ሰብሪ ግበር። وتواصوا بالحق وتواصوا بالصبر። እዚ ኩሉ ዝረኽበካ ኣብ ናይ ዳዕዋ ሰብሪ የድልየካ እዩ። ጥራሕ እሱ ድዩ? ላ፣ ኣብቲ ትእዛዝ ናይ ረቢ ንኽትፍጽም ከማነይ ስራሕ ሰብሪ የድልየካ እዩ። ንኽትሰግድ ሰብሪ የድልየ እዩ። ንኽትጸውም ሰብሪ የድልየ እዩ። ንኽትእዝዝ ንሰብ ወይ ንኽትሕብር ንሰብ ሰብሪ የድልየ እዩ። ከምኡ እውን እቲ መዓሲ ኸኣ ሰብሪ የድልየ እዩ። ስለዚ ዝኾነ ይኹን ወዲ ሰብ ኩሉ ግዜ ሰብሪ ክገብር ኣለዎ። ምኽንያቱ ኣላሁ ተዓላ እዘን ኣርባዕተ እዚአን ደማልኡ እዮም ካብቲ ኸሳራ ክድሕኑ ስለ ዝበለና። ንሕና እንታይ እዩ ድላይና ዘሎ ኣብዛ ዓለም እዚ? ካብ ኸሳራ ክንድሕን፣ ናብ ጀና ንኽንኣቱ፣ ረቢ ክረድየልና፣ በቲ ረሱል ሰለላሁ ዐለይሂ ወሰለም ዝሓበረና ክንከይድ። ስለዚ ካብቲ ረቢ ዝኣዘዘና ተበጊስና ነዘን ኣርባዕተ እዚአን ኣማሊእና ንኸይድ፣ ካብቶም ረብሓኒን ክንከውን ምእንቲ። እዚ እንዳበልኩ ለበዋይ ንነብሰይ ቀዲመ ከሕልፍ ከለኹ፣ ከምኡ ድማ ንኣሕዋተይን ንኣሓተይን ንዑ ነዚ ሱራ እዚ ረኣይዋ፣ ኣትሪርኩም ጠምትዋ፣ ተረድእዋ። ከምቲ ኢማም ሻፊዒ ረሒመሁላሁ ተዓላ ዝበለ፣ لو ما أنزل الله إلا هذه السورة لكفتهم ኢሉ ኢማም ሻፊዒ ረሒመሁላሁ ተዓላ። በጀካ እዛ ሱራ እዚኣ ካልእ ደደ የውርድ ነይሩ ረቢስ ምኣኸለቶም ነይራ ኢሉ። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين.